9 ሓምለ ኣብ ሳልሳይ ዓመቱ። ድሕሪ 20 ዓመታት ኩነተ ውግእን ተጻብኦን፣ መራሕቲ መንግስታት ኤርትራን ኢትዮጵያን ኣብ ኣስመራ ዝኸተምዎ ታሪኻዊ ኣዋጅ ሰላምን ምሕዝነትን ትማሊ 9 ሓምለ 3 ዓመቱ ኮይኑ ኣሎ። ኣዋጅ ሰላምን ምሕዝነትን ኣስመራ ሓሙሽተ ነጥብታት ዝሓዘ ኮይኑ፣ ኣብ መንጎ ኤርትራን ኢትዮጵያን ዝጸንሐ ኩነተ ውግእ ከኽትም ጥራይ ዘይኮነ፣ ክልቲኤን ሃገራት ኣብ ፖለቲካ፣ ጸጥታን ምክልኻልን፣ ኣብ ቁጠባ፣ ንግዲ፣ ወፍሪ፣ ባህላውን ማሕበራውን ዓውድታት፣ ኣብ ተመላላእነትን ውህደትን እተመርኮሰ ኩለንተናዊ ምትሕብባር ክፈጥራ፣ ውሳነ ኮሚሽን ዶብ ከተግብራ፣ ኣብ ኩሉ መዳያት ዕብየት ብሽርክነትን ተመላላእነትን ክሰርሓ፣ ሓበራዊ ፕሮጀክትታት ወፍሪ፣ እንተላይ ሓበራዊ ፍሉይ ቁጠባዊ ዞናታት ከማዕብላ፣ ዞባውን ኣህጉራውን ሰላምን ጸጥታን ንምውሓስ ብሓባር ክጽዕታ ከም ዝተበገሳ ዘበሰረ እዩ ነይሩ። እቲ ተበግሶ ካብ ክልቲኤን ሃገራት ሓሊፉ ዞባዊ ጽልውኡ ቀሊል ኣይነበረን። ደድሕሪ እዚ ክልተኣዊ ስምምዕ እዚ፣ መራሕቲ ሃገራት ኤርትራ፣ ኢትዮጵያን ሶማልያን ኣብ ኣስመራ ተራኺቦም ንኣጠቓላሊ ዞባዊ ምትሕብባር ስሉሳዊ ኣዋጅ ምኽታሞም ዝዝከር እዩ። እዚ መራሕቲ መንግስታት ዞባና ናይ ህዝብታቶም ጥቡቕ ጂኦግራፍያዊ፣ ታሪኻውን ባህላውን ምትእስሳር፣ ከምኡውን ናይ ሓባር ረብሓታትን መጻኢ ዕድልን ኣብ ግምት ብምእታው፣ ሃገራዊ ናጽነት፣ ልኡላውነትን ግዝኣታዊ ሓድነትን ሓድሕድ ብምክብባር፣ ብሓባር ክሰርሑ ዝወሰድዎ ተበግሶ፣ ነቲ ኣብ ፈለማ ተስዓታት ምስ ናጽነት ኤርትራ ኣብ ዞባ ቀርኒ ኣፍሪቃ ተቐልቂሉ ዝነበረ እሞ፣ ብዝተፈላለየ ግሎባዊ ሕሳባት ሰላምን ርግኣትን ናይ ዞባ ከም ዓቢ ስግኣት ዝጠመትዎ ዓለማውያን ሓይልታት፣ ንወያነ ብምዕሳብ ዝኸለፍዎ ሰፊሕ ዕላማን ሰናይ ተበግሶን ናብ ቦትኡ ዝመለሰ እዩ። ከም ዝፍለጥ፣ ቀርኒ ኣፍሪቃ ንኣርባዕተ መኣዝናት ዓለምና ኣብ ዘራኽብ ኣዝዩ ስትራቴጂያዊ ማያዊ መስመር ዓለምና ዝርከብ፣ ብዙሕ ዝዓይነቱ ባህርያዊ ጸጋታት እተዓደለ፣ ርስቲ ናይ ልዕሊ 200 ሚልዮን ህዝብታት እዩ። ክንዲ ዝኾነ፣ ኣብ ትሕቲ ውሑስ ሰላም፣ ህዝብታት እዚ ዞባ ነዚ ገዚፍ ጸጋታቶም ክጥቀምሉ እንተኽኢሎም፣ ከረጋግጽዎ ዝኽእሉ ልምዓትን ምዕባለን ብቐሊል ዝግመት ኣይኮነን። ይኹን እምበር፣ ቀርኒ ኣፍሪቃ ብምኽንያት ስትራቴጂያዊ ኣቀማምጥኡን ጸጋታቱን ማእከል ዓለማዊ ጥሙሓትን ውድድራትን ኮይኑ ብምጽንሑ፣ ህዝብታት ምስ ኣኽል ታሪፍ ጸጋታቶም ግዳይ ድሕረትን ሕብረ ብዙሕ ፖለቲካዊ፣ ጸጥታውን ሰብኣውን ቅልውላዋት ኮይኖም ጸኒሖም እዮም። ፕረዚደንት ኢሳያስ ኣፈወርቂ ደድሕሪ ምኽታም ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ዘካየዶ ቃለ መሕትት፣ ጠንቂ ናይዚ ዕድል ወለዶታት ዘኽሰረ ብድሆታት እዚ፣ ብቐንዱ ኣብ ዘመነ ዝሑል ኲናትን ድሕሪኡን ብመንገዲ መጋበርያ ስርዓታት ዝተሰርሓሉ ግሎባዊ ስትራቴጂ ርእሰ ሓያላን ምዃኑ ጠቒሱ፣ ድሕሪ ነዊሕን ዘሕዝንን ምዕራፋት ታሪኽ፣ ዞባና ናብ ሓድሽ መድረኽ ክሰጋገር ዕድል ዝረኸበ፣ ብቐንዱ ኣብቶም ግዳያት ናይዚ ፖሊሲ ዝኾኑ ህዝብታት ክኹስኮስ ዝጸንሐ ንቕሓት እናበረኸ ስለ ዝመጸ ምዃኑ ሰፊሕ መረዳእታ ሂቡሉ ነይሩ። ናይ 9 ሓምለ 2018 ኣዋጅ ሰላምን ምሕዝነትን ኣስመራ፣ ንህዝብታት ኤርትራን ኢትዮጵያን መላእ ህዝብታት ዞባናን ዓቢ ብስራትን ናይ ተስፋ ደወልን እኳ እንተነበረ፣ ኣብቶም ብርዱእ ምኽንያታት ንስለ ጸቢብ ረብሓታት ምርግጋእ ናይ ዞባ ዘይደልዩ ወገናት ዝፈጠሮ ስንባደ ቀሊል ኣይነበረን። ነዚ ትስፉው ኣንፈት እዚ ብኣጋ ንምቑጻይ ኣብ ዝሓለፈ 3 ዓመታት ብዝተፈላለየ ሜላታት ዝተሃቀነ ናይ ምሕንኳል ተግባራት ኣዋጅ ሰላምን ምሕዝነትን ኣብ ግብሪ ከይውዕልን ዶባት ከይሕንጸጽን ዝነበረ ዕንቅፋት ኣብ መወዳእታ ድማ ብግጉይ ቅማረ ንህዝቢ ትግራይ ግዳይ ብምግባር ብመንገዲ ጃንዳ ወያነ ዝተፈተነ ፍሹል ወተሃደራዊ ዕንደራ ድሙቕ መርኣያ ናይቲ ውዲት እዩ። እንተኾነ፣ እቲ ኣብ ህዝብታት ዞባና ተኾስኪሱ ዘሎ ናይ ሰላምን ምትሕብባር ንቕሓት፣ በዚ ከብዲ ዘየበቕቡቕ ንብዓት ሓርገጽን ምዕልባጥን ንድሕሪት ዝምለስ ኣይኮነን። ተስፋ ህዝብታት ዞባና ተረፍ መረፍ ብድሆታት እናጸራረገ፣ ሎሚ ናብ ዝበርኸን ዝያዳ ውሑስን ኣርከን ደይቡ ኣሎ። እዚ ሓድሽ ምዕራፍ እዚ ኣብ ቀጻሊ ንህዝብታት ክልቲኤን ሃገራትን ዞባናን ክኸፍቶ ዝኽእል ዕድላት ርእሰ ግሉጽ ኮይኑ፣ ሕጂ እውን ብዓቕልን ትዕግስትን ብሓበራዊ ኣመለኻኽታን ስራሕን ምጽጻይ ዘድልዮ ምህሙን ናይ ሕንከር ሃቐነ ክህሉ ምዃኑ ካብ ማንም ዝተኸወለ ኣይኮነን። ስለዚ ድማ ተኸሲሱ ዘሎ ባና ትስፉውን ብሩህን መጻኢ በቲ ሒዝዎ ዘሎ ኣንፈት ዝያዳ ገስጊሱ፣ ራእይን ድሌትን ህዝብታት ዞባና ክሰምር፣ እቲ ተፈጢሩ ዘሎ ሰላማዊ ዝምድና ክሕይልን ክድልድልን ጥራይ ዘይኮነ፣ ናብ ኩሉ መዳያዊ ምትሕግጋዝ ክሰጋገር፣ ቀርኒ ኣፍሪቃ ኣብ ኣጸደ ውሑስ ሰላምን ምትሕብባርን ልምዓትን ከስተርሑ፣ ንመንግስታትን ህዝብታትን ዞባና ጥንካረ፣ ሓድሕዳዊ ምትእምማንን ውፉይ ስራሕን ይሓቶም። ሰላምን ዕብየትን ንመላእ ህዝብታት ቀርኒ ኣፍሪቃ።